ክብሪ ንስምካ ይኹን። ሃሌሉያ። Thank you, Jesus. ሃሌሉያ። ክብሪ ንኣምላኽ ይኹን። የሱስ ጎይታ እዩ። ናብ ቃል ኣምላኽ ክንሓልፍ ኢና። ክብሪ ንኣምላኽ ይኹን። ቅድሚኡ ግን፣ ደሓን ቀጥታ ንሕና ናብ ቃል ኣምላኽ ክንሓልፍ፣ ጸሎት ኦሬዲ ተጸልዩ። ኣርእስቲ እንታይ ከም ድብላ ኣይፈልጥን እየ፣ ግን ኣብ መንጎ መንፈስ ኣምላኽ እንድሕር ሂብኒ ክነግረካ፣ ግን ስቕ ኢልና ከነንብቦ ኢና ማለት እዩ። የሱስ ጎይታ እዩ። እስከ ዮሃንስ ምዕራፍ 1 ንኺድ እሞ። ወንጌል ዮሃንስ ምዕራፍ 1። እስኪ ካብ 43 ከነንብብ ኢና። የሱስ ጎይታይ ከምዚ ይብል ብሽም የሱስ ከምኡ። ንጽባሒቱ የሱስ፣ ምዕራፍ 1:43 ረኺብኩም ኣለኹም? ንጽባሒቱ የሱስ ናብ ገሊላ ክኸይድ ደለየ፣ ንፊልጶስ ከኣ ረኸቦ እሞ፣ "ሰዓበኒ" በሎ። ፊልጶስ ከኣ በዓል ቤት ሳይዳ ዓዲ እንድርያስን ጴጥሮስን እዩ። ፊልጶስ ናትናኤል ረኸቦ እሞ፣ "እቲ ሙሴ ኣብ ሕጊ ነቢያት እውን ብዛዕባኡ ዝጸሓፎ የሱስ ወዲ ዮሴፍ በዓል ናዝሬት ረኺብናዮ" በሎ። ናትናኤል ድማ፣ "ካብ ናዝሬት ዶ ገለ ሰናይ ክመጽእ ይኽእል እዩ?" በሎ። ፊልጶስ እውን፣ "ንዓ ርአ" በሎ ይብለና። ሃሌሉያ። ንዓ ርአ። ሃሌሉያ። የሱስ ጎይታ እዩ። ፊልጶስ እንታይ ኢሎ? ካብ መጀመርቱ እኳ ናይ ወንጌል ሰብ ፊልጶስ። ካብ መጀመርቱ ኣይገርመኩም? ንዓ ኢሎ በቃ። ድሓረይ እቲ ዝተገለጸ ኣብ ግብረ ሃዋርያት ክንረኽቦ ንኽእል ኢና። ካብ መጀመርቱ ግን ጎቲቱ ምጽኦ ማለት፣ ንዓ ርአ ኢሎ ማለት እዩ። የሱስ ጎይታ እዩ። ናይ ሎማዓንቲ ኣርእስትና ንዓ ርአ ዋላ ተይልና እኹል እዩ። የሱስ ጎይታ እዩ። ንዓ ርአ በቃ። ሃሌሉያ። ንዕመ ረኣዩ ዋላ ክንብል ንኽእል ኢና ማለት እዩ። ሃሌሉያ። እንታይ ኣብ ዘረድአና ኣብዚ ቃል እዚ፣ ኣብዚ ሓሳብ እዚ ከለና፣ መጀመርታ ሓደ ጥቕሉል ሓሳብ ኣሎ። እሱ ኸዓ ካብ ናዝሬት ዶ ገለ ጽቡቕ ወጽእ ድዩ? እዚ ሕጂ ብዛዕባ የሱስ እዩ። ብርግጽ ግን ብዙሕ ግዜ ዋላ ኣብ ህይወትና እንድሕር ርኢናዮ ከምኡ እዩ ዝመስል። ኩነታትካ፣ ነገራትካ፣ ኣብ ኩሉ ነገር ማለት እዩ። ዋላ ብቤት፣ ብማሕበርና ዋላ እንድሕር ርኢኻ፣ ብሕብረትና እንተርኢናዮ፣ ብሃገር እንተርኢናዮ፣ ብዝተፈላለየ ክንሪኦ ንኽእል ኢና። ምንም ዝወጽእ ነገር ካባና ወይ ከዓ ኣይመስልን። ካብ ናዝሬት ሲ ጽቡቕ ዝወጽእ ዝመስል፣ ደምስል ነገር ሲ የብሉን ማለት ክትሪኦ ከለኻ። ንረዳዳእ ኣለና ምሽ? ካብ ናዝሬት ሲ ጽቡቕ ኣይወጽን እዩ ዝብል ሓሳብ ነይርዎም። ሕጂ እዚ ናትናኤል እዚ፣ ስኢሉ ይኮነን ከምኡ ኣምጺዎ። ኣብቲ ዘሎ ዝውረ እዩ። ኣብቲ ኣየራት ዘሎ እዩ። ብኻልእ ኣዘራርባ ዝንገር ነገር ኣሎ ማለት እዩ ኣብቲ ከባቢ። ብዛዕባ ናዝሬት፣ ብዛዕባ የሱስ ክርስቶስ ወይ ብዛዕባ እታ ሃገር ናዝሬት፣ ብዛዕባ እታ ዓድስ ዝዝረብ ኣሎ ማለት እዩ። ክላእ ካብዚ ደኣ እንታይ ጽቡቕ ዝወጽእ ነገር ኣሎ ዝበሃልስ ኣሎ ማለት እዩ። ብዙሕ ኣሎ። ንኣብነት ካብ ሓንቲ ብጣዕሚ፣ በቃ ኣብዚ እቶ ዘይትብሎ ሃገር ወይ ገለስ ካብዚ እንታይ ጽቡቕ ዝወጽእ ኣሎ ክንብል ይመጸና እዩ ሓሳብ። ምሽ ክላእ እንታይ ኣሎ እሞ ጽቡቕ ገለ ትብል ኢኻ ማለት እዩ። ሕጂ ከምኡ ዓይነት ሓሳብ ምዃኑ የረድአካ እዩ። ሕጂ ካብ ናዝሬት ግን የሱስ ክርስቶስ ወጺኡ። ካብ ናዝሬት ግን ንዓለም ዘገረመ፣ ንዓና ህይወትና ዝለወጠ፣ ንብዙሓት ከማን ህይወቶም ዝለወጠ የሱስ ክርስቶስ ወዲ ኣምላኽ ወጺኡ። ሃሌሉያ። ስለዚ ናይ ሎማዓንቲ ሓሳብ ኣብዚ ዘተኮረ ኢና ክንዘራረብ። መቸም ጉዳይና ብዛዕባ ወንጌል እዩ፣ ብዛዕባ ምድሓን እዩ። ኣብዚ ዘተኮረ እየ ኣነ ክዛረብ ደልየ ዘለኹ ሎማዓንቲ። ሞር ከኣ እሱ ንዓይ ኣነቓቒሕኒ ረኺበ ኣለኹ፣ ብኡ ክንዘራረብ ኢና። ናይ ወንጌል ምዕራፍ 10 ሮሜ ኬድና ከነንብብ ንኽእል ኢና። ሓደ ሓሳብ ኣሎ፣ ሮሜ ምዕራፍ 10። ሮሜ ምዕራፍ 10 ህቡብ ቃል እዩ፣ ኩላህና ንፈልጦ እዩ። ካብኡ ከነንብብ ኢና። 10 ካብ 9 ዋላ ከነንብቦ ኢና። ሮሜ 10 ካብ 9 እንድሕር ኣሚና፣ ቀስ ኢለ ከንብቦ እየ። እቲ ጽሑፍ ብኡ ዝኣምን ዘበለ ኣይሓፍርን ይብል እዩ እሞ፣ ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ እውን ይድሕን እዩ። ስለዚ ብኣፍካ የሱስ ጎይታ ምዃኑ እንተነገርካ፣ ብልብኻ እውን ኣምላኽ ካብ ሙታት ከም ዘተንስኦ እንተኣመንካ ክትድሕን ኢኻ። ማለት ነፍሲ ወከፍ ስም እግዚኣብሔር ጽውዕ ዘበለ ክድሕን እዩ። ንሱስ ሓደ ጎይታ እዩ። ነቶም ጽውዖ ኩላቶም ሃብታም እዩ እሞ ኣብ መንጎ ኣይሁዳውን ጽርኣውን ሌላን ጉሌላን የለን። ግናኸ ነቲ ብእኡ ዘይኣመነ ከመይ ኢሎም ክጽውዕዎ እዮም? ብዛዕባኡ ከይሰምዑኸ ከመይ ገይሮም ብኡ ክኣምኑ? ብዘይ ሰባኺኸ ከመይ ገይሮም ክሰምዑ? ከመይ እዩ ኣእጋርቶም ሰናይ ዘበስሩ ክንደይ ጽቡቕ እዩ ዝብል ጽሑፍ እንተዘይተላእኹ ከመይ ገይሮም ዶ ክሰብኩ እዮም? ግናኸ ኢሳያስ እውን ጎይታዬ ንምስክርና መን ኣመኖ ይብል እዩ እሞ ኩላቶም ንወንጌል ኣይተኣዘዙን። እምበኣርሲ እምነት ካብ ምስማዕ እያ፣ ምስማዕ እውን ብቃል ክርስቶስ ይብለና። ሕጂ ኣብዚ ሓሳብ ኣብኡ ከለዉ ሓደ ክልተ ክዛረብ። ኣብዚ መጀመርታ እንታይ ደረድአና? ሰብሲ ከይሰምዐ ክኣምን ኣይክእልን እዩ ማለት እዩ። በቃ ብሕፅር ዝበለ ቃላሲ ክሰምዕ ኣለዎ። ድሕር ሰሚዑ እምነት ይመፆ ማለት እዩ። እምነት ካብ ምስማዕ ስለ ዘሎ ሕጂ ክሰምዕ ኣለዎ። ግን መን ይንለኣኽ ኢሉ ሕጂ ኣብዚ ክልተ ነገራት ኣሎ። ቀዳማይ ነገር ኢሳያስ ኣብ ምዕራፍ 53 ዘሎ ማለት ኢሳያስ 53 እንታይ እዩ? ንምስክርና መን ኣመኖ ይብል። ኣብቲ ምዕራፍ 6 እንድሕር ከይድና ኸ ኢሳያስ እንታይ ይብል? ንዓይ ለኣኸኒ ክብል ከሎ ንሪኦ ማለት እዩ። ሕጂ ቀዳማይ ነገር ዝለኣኽ የድሊ እዩ። ዝለኣኽ ማለት እዩ። ዝለኣኽ ካልእ ኣይኮነን። ዝለኣኽ ከምዚ ናይ ሕጂ ብዛዕባ ምልኣኽ ብዛዕባ ገለ ክመፅእ ከሎ በቃ ሓደ ሰብ እንታይ ይሓስብ? ከምዚ ናይ በዓል ጳውሎስ በቃ ናብ ርሑቕ ሃገር ክኸይድ ወይ ሕጂ እንታይ ድለና መፅሓፍ ቅዱስ ካብ ኢየሩሳሌም ክሳብ ኢቃርዩም ዝበሃል ምሽ? እዚ እንታይ ዝበሃል ዘሎ ሎሚ ስጳኛ ዘይኮነ ኣልባንያ ዝበሃል ማለት እዩ። ክሳብ ክንዱ ርሕቀቱ ዝተጓዒዙ ማለት እዩ። ከምኡ ይመስለና እዩ ሓንሳ ሓንሳ ክሳብ ክንድኡ ትጓዓዝ ይመስለካ። ኦይ ከምኡ እዩ እምበር ወንጌል ተኮይኑ ደኣ ክሳብ ክንድኡ ክትከይድ ኣለካ እምበር ትብል። ግን ምናልባት ከምኡ ከይከውን ይኽእል እዩ። ጥራይ እሙን ምዃን ጥራይ እምበር ከምኡ ከይከውን ርሕቀት ከይዕቅኖ ይኽእል እዩ ማለት እዩ። ስለዚ እንታይ ደረዳእካ ብጥቕልል ዝበለ ተለኣኻይ የድሊ እዩ ማለት እዩ። ዝለኣኽ ሰብ የድሊ እዩ። ዝለኣኽ ሰብ መልእኽቲ ኣሎ፣ ዝለኣኽ ሰብ ሕጂ ክልቲኡ እዩ። ሓደ ዝለኣኽ ይሰኣን እዩ፣ ነቲ መልእኽቲ ከዓ ዘይኣምንዎ ከዓ ብዙሓት እዮም ማለት እዩ። ሕጂ ኣብዚ ኢና ከነተኩር። ከምቲ ዓንቶይ ጀመርናዮ ካብ ናዝሬት ገለ ሰናይ ኣይወፅን እዩ ክበሃል ከሎ መብዛሕትኡ ግዜ፣ ተስፋ ብብዙሕ ነገር ንቆርፅ ኢና። ብብዙሕ ተስፋ ትቆርፅ ኢኻ። ወንጌል ተዛሪብካ፣ ዝኾነ ወላ ከምዚ መዓስ ደኣ ክንወፅእ ኢና፣ መዓስ ደኣ ክንምስክር ኢና፣ መዓስ ደኣ ገለ ትብሎ ኣሎ። ወይ ከዓ ብኻልእ ኣዘራርባኻ ተዛሪብካ ተዛሪብካ ደይተስምዐሉ ኣሎ። በቃ ተዛሪብካስ ከላ ንሕናስ ካባናስ ነገር ክመፅእ ድዩ ኢልካ ተስፋ ትቆርፅ ኢኻ። እዚ ኩሉ ግዜ ሓሳብ ናይ ሰይጣን እዩ፣ ናይ ዲያብሎስ ስብከት እዩ። ምኽንያቱ እስከ ከምዚ ንበል፣ ምድሓን ናይ እግዚኣብሔር እስኪ ንበል። ምድሓን ኩሉ ግዜ ናይ እግዚኣብሔር እዩ፣ ናይ ሰብ ኣይኮነን። እንታይ ደኣ ግቡእኻ ኢኻ ትገብር ወይ ከዓ እሺ ምባል ጥራይ ኢኻ ናትካ ጊደስ እሺ ምባል እዩ። ሕጂ ሳምታይምስ በቲ እንሪኦ ፍረ፣ በቲ እንሪኦ ተስፋ ንቆርፅ ኢና፣ ተስፋ ንቆርፅ ኢና ማለት እዩ። ወይ ከዓ ሓንሳ ሓንሳ ኸ እንታይ እየ ክብሎም ዝብል ሓሳብ እውን ይመፀና። እንታይ ኢለ ክዛረቦም? ወይ እንታይ ትብል ኢኻ? ሓንሳ ሓንሳ የሱስ ጎይታ እዩ፣ የሱስ ጎይታ እዩ። ሕጂ ትዛረቦ ስለ የሱስ ጎይታ እዩ ገለ ጥራይ ይኸውን ማለት እዩ፣ ይሕፀር። ግን እስኪ ከም ልኡኽ ንርእስና ንሕሰቦ፣ ንርእስና ንሕሰብ። ከምኡ እንዲና ብርግፅ፣ ግን እስኪ ሓንሳእ ከምኡ ጌርና እስኪ ንስኣላ ብኣእምሮና። ዝተለኣኸስ ሓንሳ ሓንሳ መልእኽትኻ እንድሕር ረሲዕኻ፣ ብፍላይ፣ ቆልዑት እንታይ እዮም ዝገብሩ? ህፃውንቲ እንታይ እዮም ዝገብሩ? ቀደም ንኣሽቱ ከለና ከይንብል ከይድና እኒና፣ ዝዓበና ከይድና ሕጂ ካብ ህፃናት ምባል ሓይሽ። ሕጂ ትለኣኽ ምሽ ናብ መልእኽትኻ ዳኸድካ ከለኻ ኩዕሾ ክፃወቱ እንድሕር ፀኒሖም ወይ ገለ እንድሕር ፀኒሖም መልእኽትኻ ገዲፍካ ጠዋዕዋዕ ኢኻ ትበሃል ማለት እዩ። ኩዕሾ ትፃወት ገለ መለ ገለ በቃ ፍርቂ ሰዓት ትሓልፍ፣ ሰዓት ትሓልፍ፣ ጠዋዕዋዕ ትበሃል። እንታይ ከም ተለኣካ ይትፈልጥ። ዳለ ኣጋጢሙካ። ሕጂ እንታይ ትኸውን? ከምኡ ዓይነት ህይወት ከም ዘለና እንድሕር ዘኪርካ ትግረም ኢኻ። ብብዙሕ ነገራት ትተሓዝ ኣብ ህይወትና ንምፃእ፣ ብብዙሕ በቃ ዘይተባሃልካዮ ገለ መለ ካብቲ ኮለል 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 ከምቲ በቃ ከምቲ እቲ ቆልዓ ኤግዛምፕል ዘምፀናዮ ከምኡ ምስ ክንሕሰቦ በቃ ሽጉርቲ ኣዲኡ ልኢኻቶ ኩዕሾ ክፃወት ገለ ክፃወት ገለ ገለ በቃ ሰዓት ሓሊፉ ምሳሕ ተረሲዑ ማለት እዩ። ተረሲዑ ማለት እዩ። ዳንኤል ክትብል ኣደ በቃ ሕጂ እንታይ ደረደእካ? መልእኽቱ ረሲዑ እዚ ቆልዓ። ኦኬ፣ ቆልዓ የሱስ ኣራይ። ንሕና ኸ ቆልዑት ከ ኣይኮናን ሕጂ። ኦኬ፣ መጀመርታኻ ትርስዕ ትኽእል ኢኻ። ደሓር ግን እንታይ ዳ ኾንካ ኢኻ ትኸይድ? መልእኽተኛ ዳ ኾንካ ኢኻ ትኸይድ። መልእኽቲ ዘለካ ሰብ ኮይንካ ኢኻ ትኸይድ። መልእኽቲ ማለት ይፈላለዩ፣ እቲ ሰብ ብዝተፈላለየ መልእኽቲ ዘለዎ፣ ናይ ገሊኡ ከምዚ ንብሎ ዝጸናሕና ካብ የሩሳሌም ክሳብ ርሕቕ ዘሎ፣ ናይ ገሊኡ ኸኣ ሓጺር ክኸውን ይኽእል እዩ፣ ከም ናይ ዮሃንስ ክኸውን ይኽእል። ዝተፈላለየ መልእኽትኻ ጥራይ እንታይ ምዃኑ ምፍላጥ እዩ። ግና እንተ ይውሓድ እንተ ይብዛሕ ግን ልኡኻት ኢና፣ ዝተለኣኽና ኢና ማለት እዩ። That's why ሕጂ ኢሳያስ እግዚኣብሔር ከምኡ ክብል ምስ ሰምዖ ኣነ ክኸይድ ኢሉ ማለት እዩ። ኣነ ክለኣኽ ይብል። ሕጂ እዚ ናይ ኢሳያስ ነንብቦ ከለና ምዕራፍ 6 ብዛዕባ እቲ ኣብቲ ዘሎ ኩነታት እዩ ዝገልጽ። ምዕራፍ 6 ኩሉ እቲ ኣብቲ ሃገር ዘሎ ናይ ሓጢኣት፣ ናይ ገለ፣ ናይ ገለ፣ ናይ ገለ፣ ኩሉ ንኣምላኽ ዝእዘዙ ምዃኖም እዩ ዘርእየካ ማለት። ሕጂ ኩሉ ግዜ እቲ ኩነታት ከምኡ እዩ ዘርእየካ። ክላእ ሎምሲ ስኢልካዩ ገለ ደብል ተስፋ ማለት እዩ። ብዓይንኻ ብሓሳብካ ክትሪኦ ከለኻ። ብሓቂ ግን ድሕር መጺና ኣምላኽ ብመንፈሱ ዝግልገል ምዃኑ ድሕር ዘኪርካ ግን በቃ እሺ ለኣኸኒ ኢኻ ትብል። ምኽንያቱ ኣይፈለጠን ነይሩ ኢሳያስ እኮ። ኢሳያስ ሽዑ ኣብ መንጎ እንታይ መጺኡ? እቲ ካብቲ ቅዱስ ቅዱስ ዝብሉ ነበሩ መላእኽቲ መጺኦም እንታይ ገይሮሞ? ምስ ተንከፍዎ በቃ ሓጢኣትካ ኣልጊሰልካ ኢሎም። ከልካሊኻ ማለት እዩ። ወይ ከዓ ዝኾነ ካልእ ርኽሰትካ ኣልጊሰልካ ኣለኹ። ሕጂ ግን ኪድ ተለኣኽ ክብል ከሎ ንልሳኑ ክትንክፎ ከሎ ንርኢ ማለት እዩ። ሕጂ ዋላ ናይ ኩሎም እንድሕር ርኢና ከምኡ እዩ ማለት ምትንካፍ እዩ። ናይ ዳዊት ናይ ሙሴ እንድሕር ርኢና ምትንካፍ እዩ። ምስ ተተንከፉ እዮም ተለዊጦም ማለት። ሕጂ ንሕና ብፍቕሪ ኢና ንትንከፍ መብዛሕትኡ ግዜ። ብፍቕሪ ኣምላኽ ክትትንከፍ ከለኻ ኢኻ ተላኢካ ትኸይድ ማለት እዩ። ሕጂ ብፍላይ ገለ ገለ ኣዝዮም ንኣምላኽ ዝወሰኑ ሰባት ክትሓቶም ከለኻ እንታይ ትብሉ? ፍቕሪ እዮም ዝብሉኻ። ፍቕሪ ተንኪፍና በቃ፣ ፍቕሪ እዩ ተንኪፍና እምበር ካብ ካልእ ዋላ ሓንቲ ንፍለዮ ነገር የለን። ናበይ ከድካ? ኣብዚ ፒንክ ሽርካን ቀዳማይ መርሓ ሓደ ሰብ ብዘዕሉ ኢልና ንዓይ ንመን ሽሙሲ ንግርማይሲ መን ሽሙ መሓሪ ነዕልሎ ነርና። ሚሽነሪ እዩ ብጣዕሚ እንታይ ይበሃል። ሕጂ እንታይ ኢሉ ንሓቶ፣ ንሕና ብዙሕ ሕቶታት ኢና ምስ ሓተትና እንታይ ኢሉ፣ ከመይ ጌርካ ወሲንካ ገለ ኢሉ። ሕጂ ስቴትመንት ከቐምጠልኩም ኣይክእልን እየ፣ ሓሳባት ከምዚ ከምዚ ክብለኩም ኣይክእልን እየ፣ ግን እዚ እኳ ንኩሉ ክርስትያን እዩ ኢልና መጨረሻ። ኩሉ ክርስትያን እኳ እዩ ከምኡ ክኸውን ዝግብኦ ኢልና ማለት። ሕጂ እንታይ ደረደእካ እቲ ፍቕሪ ምዃኑ ግን ተንብቦ ኢኻ ማለት፣ እቲ ፍቕሪ ምዃኑ። ሕጂ ይዕበ ይንኣስ እንድሕር ተላኢካ ናትካ ራይት ገዲፍካ መሰላትካ ገዲፍካ ኖርማል ክትከውን ትኽእል ኢኻ ማለት። ኖርማል ሰብ ኮይንካ ንሰባት ንምድሓን ንምኽንያት ክትከውን ትኽእል ኢኻ። መዓስ እዩ ቁልዕነት ዘሎ? ናትካ ራይት ናትካ መሰል ክትሓስብ ከላ፣ ከም ዘይኮንኩ ከም ዘይገበርኩ ከምዚ ትብል ከለኻ ማለት። ስለዚ ቅድሚ ናብ ንመን ሽሙ ክንምልሰሉ እንዲና፣ ናትናኤል ክንምልሰሉ ኢና። ከይመለስናሉ ኣይንኸይድና። ምኽንያቱ እንታይ ኢሉ ይሓትት ዘሎ? ካብ ናዝሬት ዝወፅእ ኣሎ ድዩ ኢሉ። ከነርእዮ ኢና ደሓን። ኣብዚ መፅሓፍ ቅዱስ ከነንብበሉ ኢና። ቅድሚኡ ግን ሓደ ታሪክ ክነግረኩም። የሱስ ጎይታ እዩ። ብጣዕሚ ዝሰሓበኒ፣ ምናልባት ምስዚ ይተኣሳሰር ኣይተኣሳሰር ኣይፈልጥን፣ ግን ሓደ ሓሳብ ስለ ዝመፀኒ። ታይታኒክ ዝረኣየ ፊልም ወይ ከዓ ታይታኒክ ዝበሃል ዕላል ዝሰምዐ መን ኣሎ? ዳርጋ ኩሉ ሰብ። 97 ዝተሰርሐት ፊልም እያ፣ ግን ኣብ ሓቂ ታሪክ እንድሕር መፂና 1921 ዝነበረት ዓባይ መርከብ እያ ማለት እዩ። ብዙሓት ክሳብ በቃ እዚኣሲ ኣምላኽ እኳ ደፊኡ ዝተባህለላ መርከብ እዩ ማለት እዩ። ኣነ ሓደ ነገር ይገርመኒ፣ ብጎይታ ኣብዚ ኣይነበርኩን። 97 ፍሬሽ ሻምናይ ክፍሊ ተማሃርና፣ ካልኩሌት ኣይትግበር ዕድመ ናሆም። 97 እያ እታ ፊልም ወፅያ። ሕጂ እታ ፊልም ኣነ ብጣዕሚ ዝገርመኒ ነገር ኣሎ ኣብዚ እዋን እዚ ክሓስቦ ከለኹ። ካብዚ ኩሉ እታ ፊልም ሲ እንታይ ስሒባትኒ እስከ? ሓደ ሰብ ነይሩ ዝሰብኽ። ኣነ ብጎይታ ኣይኮንኩን ነይረ። እንታይ እስኪ ይገብር ነይሩ? ብጣዕሚ ይገርመካ፣ ይሰብኽ ነይሩ። ኣብታ ፊልም እንድሕር ኢና። ኣብ ሓቂ እንድሕር መፂና ልክዕ ከምኡ እዩ። እሱ ጆን ሃይፐር ገለ እዩ ዝበሃል። ጆን ሃይፐር እዩ ዝበሃል። ፓስተር እዩ። እሱ ኣብቲ ብፍላይ ሓደ ኮመንት ክፅሕፍ ከሎ ብዛዕባኡ እንታይ ኢሉ? ሰባት ብዛዕባ ሮም መን እዮም ሽሞም? ጃክ ኤንድ ሮዝ ዝበሃሉ ማለት እዩ። እሶም ብዛዕባኦም ካብ ዝፅሕፉ ሲ ዓለም ናታ ስለ ትቕበል እያ እምበረ፣ እቲ ናይ ብሓቂ ታሪክ፣ እቲ ናይ ብሓቂ ኣብኡ ዘገርም ነገር ዝተፈጸመ ናይዚ ሰብኣይ እዚ፣ ናይዚ ጆን ሃይፐር ዝበሃል ሰብኣይ ማለት እዩ። ጉግል ክትገብርዎ ትኽእሉ እዮም፣ ዩቲዩብ ክትርእዩ ትኽእሉ እዮም ማለት እዩ። ኣብኡ ኣሎ፣ ሓቀኛ ታሪኽ እዩ። ናቱ ዘገርም ነገር እንታይ እዩ? ብጣዕሚ ዘድንቐካ፣ ካብ ሊቨርፑል ናብ ቺካጎ ብክስታይ ከገልግል እዩ ዝኸይድ ነይሩ። ተዓዲሙ እዩ ዝኸይድ ነይሩ። ሕጂ ሓደ ነገር ክነግረኩም፣ ናይ ሓደ ናይ ኣብ ስኮትላንድ ዝበሃል፣ ኣብኡ እንታይ ይበሃል ነይሩ፣ ከምዚ ኣገልጋሊ ነይሩ። ግን ናቱ ፐርሰናል ታሪኽ ክዛረቡ ከለዉ፣ ካብቲ ዝገረመኒ፣ ባፕቲስት ቸርች እዩ። ካብቲ ዝገረመ እንታይ፣ ዝተነቓቕሐ ሰብ እዩ ነይሩ ኢሉ። እዚ ሕጂ ብጣዕሚ ኣገደሰኒ። ዝተነቓቕሐ ሰብ እዩ ነይሩ። ካሪዝማቲክ እዩ ነይሩ። ሕጂ ሃ ጎይታ ገለ ክብል ኣይውዕልኒ ማለት፣ ካሪዝማቲክ ማለት። ከይዱ በቃ ኣክቲቭ እዩ። ከይዱ ይምስክር፣ ገለ ገብር፣ ገለ። ከምኡ ዓይነት ሰብ እዩ ነይሩ ማለት። ብጸጋ ዝኣምን፣ ብሓይሊ ዝኣምን፣ ብመንፈስ ቅዱስ ሓይሊ ዝኣምን ገለ ዓይነት ሰብ ማለት እዩ። ሕጂ ናብ ክስታይ ምስ መጸ፣ ምስ ሓንቲ ጓሉ ናብ ተዓዲሙ እዩ ድኸይድ ዘሎ ማለት እዩ፣ ናብ ቺካጎ። ኣብታ መርከብ ብኸምኡ እያ ተራኺቦም። እዚ ሓሳብ ኣምላኽ ነይሩ፣ ኣብቲ ታይታኒክ ተራኺቦም ማለት እዩ። ስለዚ ኣብኡ ክኸውን ከሎ ኣብቲ ታሪክ ከም ተጻሕፈ ሕጂ ካብቲ ዘንበብክዎ ማለት እዩ። እንታይ ዘገርመኩም፣ ኩሉ ኣብቲ ፊልም ከም ዝረኣኹሞ ሓቂ እዩ። እቲ ማለት ካብኡ ዝመጸ ጽላል እዩ፣ ካብኡ ዝመጸ ሓሳባት እዩ። ሕጂ ኣብኡ ኣብቲ ፊልም ከም ትርእይዎ ዲስኮ ኣሎ፣ ኩሉ ኣሎ። በቃ ሸብዳዕዳዕ፣ ሓንቲ ዓለም እያ ንበይና ማለት፣ ሓንቲ ዓለም እያ፣ ዓባይ መርከብ እያ። ኩሉ ዓይነት ኣሎ። ናይ ድኻታት እንታይ ይበሃል ኣሎ፣ ክላስስ ኣሎ፣ ናይ ሃፍታማት ኣሎ፣ ሸቀጥ ኣለዉ፣ ኩሉ ዓይነት ሰብ ኣሎ። እሱ ከመይ ገይሮም ሪኮርድ ገይሮም ኣይፈልጥን፣ ግን እሱ እንታይ ይገብር ነይሩ? ይሰብኽ ነይሩ። ሰብ ከይዱ ይሰብኮም ነይሩ ማለት፣ ከይዱ ወንጌል ይሰብኽ ገለገለ። እቲ ሽግር ምስ ኣጋጠመ ግን፣ እዚ እቲ ሕጂ ድሓጉሰካ፣ እታ መርከብ ክትጸድፍ ወይ ከዓ እታ መርከብ ክትጥሕል ምስ ጀመረት፣ እሱ ዝገበሮ ነገር እንታይ ነይሩ? ንጓሉ፣ ሓንቲ ጓሉ እያ፣ ሰበይቱ ምውቲ እያ። ንጓሉ ስዒሙ፣ በቃ ገዲፍዋ ከይዱ ማለት እዩ። ከምታ ኣብታ ፊልም ንሪኣ እንድሕር ሪኦም። ከይዱ፣ በቃ ኣብ ላዕሊ ኮይኑ ይሰብኮም። "ሎማዓንቲ መዓልቲ ምድሓን እያ። ሎማዓንቲ ነፍስኹም ኣድሕኑ፣ ነፍስኹም ኣውጽኡ። ሎሚ ብክርስቶስ እመኑ። ብክርስቶስ ዝኣመነ" ከምዚ ንፈልጦ ማለት እዩ። ሓደ ዓይነት ግን ኣብ ንፈልጥ። "ብክርስቶስ ዝኣመነ ናይ ዘለኣለም ህይወት፣ ካብዚ ጥፍኣት ክትድሕኑ ኢኹም፣ ናይ ዘለኣለም ህይወት ግን ኣሎ።" ገለ እንዳበለ በቃ ፕሪች ይገብሮም፣ ይሰብኮም፣ ይሰብኮም፣ ይሰብኮም ክሳብ መጨረሻ ማለት። ኣብ መጨረሻ እዛ እንታይ እያ ትበሃል? ሳልቬጃንት፣ ሳልቬጃንት እንታይ ይበሃል? ጃኬት፣ ላይፍ ጃኬት፣ እዚ ናይ እንታይ ይበሃል? እሱ ይህቦ፣ እሱ ንኻልእ ሰብ ይህቦ። ካብ ዝገርመኩም ነገር፣ ሓቀኛ ታሪኽ እዩ። ንኻልእ ሰብ ይህቦ። ብጣዕሚ ሄሮ እዩ ዝወዲ እዚ። ከይዶም ማለት እዩ። ከይዶም፣ ድሓረ ከምቲ እቲ ፊልም እትርእይዎ፣ ሕጂ ምስቲ ፊልም እንዳተኣሳሰርና፣ ከምቲ ኣብቲ ፊልም ንርእዮ፣ ምኽንያቱ እቲ ሓሳብ ካብኡ ስለ ዝመጸ፣ ከምቲ ኣብቲ ፊልም ንርእዮ እንታይ ትኸውን፣ ጸዲፋ፣ ኩሎም ጥሒሎም፣ ሕጂ ቀንዲ ዝቀተሎም ከማን እንታይ? እቲ በረድ እዩ። በረድ እዩ ማለት። ሕጂ ኣብቲ በረድ ብህይወት ኣሎ። ውሑዳት ሰባት እዮም ተሪፎም ብህይወት ነይሮም። ሽዑ ኣብቲ እዋን እቲ ማለት ብህይወት ነይሩ። ንኹሉ ሰብ ጎይታ እዩ ዘቐብል። ካብ ዝገርመኩም፣ ጎይታ እዩ ዘቐብል። ሓደ ግን ንምስክር ተሪፉ። ካብ ዝገርመኩም፣ እዚኣ እያ ትገርመኒ። ሽዱሽተ ሰባት ብህይወት ወፂኦም ካብኡ፣ ካብቶም ሽዱሽተ ሓደ እሱ ጎይታ ቀቢልዎ ማለት እዩ። እሱ ጎይታ ቀቢልዎ። ከመይ ገይሩ ጎይታ ቀቢልዎ? ካብ ዝገርመኩም፣ ከመይ ገይሩ መስኪርሉ? ብበረድ ከትከት ዳበሉ ከለዉ፣ ድምፂ ሰሚዑ። ድምፂ ምስ ሰምዑ፣ ዓው ኢሉ ማለት እዩ። "Are you saved? ድሒንካ ዲኻ? ነፍስኻ ድሒና ዶ?" ኢሉ ሓቲቶ። ይሞቱ እኮ እዮም ዘለዉ። ኣይደሓነን፣ ኖ ኢልዎ ኸዓ እሱ። በል፣ "Believe in Jesus" ኢሉ፣ ኣብ ክርስቶስ እመን እሞ ክትድሕን ኢኻ ይብሎ ማለት። ራዩ። ንዓና ኖርማል ኣብ ጽርግያ ምድሪ ዳረገጽና ገለ ዘይበልናዮ ማለት እዩ። እንዳጠሓሉ እዮም ድልዎ ዘለዉ እዚኦም። እንዳኸዱ፣ እንዳሞቱ ማለት እዩ። ሽዑ እንታይ ኢሎ? እሱ ኸዓ ርግጸኛ ኣይኮንኩ፣ እንታይ እሞ፣ ኦኬ ኢልዎ ምሽ? ሽዑ ጸኒሑ ኸዓ ካልኣይ ግዜ እንዳሞተ ከሎ ማለት እዩ። "ድሒንካ ዶ?" ኢሉ ደጊሞ። እሱ ኸዓ እንታይ ኢልዎ? "ሹር ኣይኮንኩን" ኢልዎ። "Again, believe in Jesus" ኢልዎ ማለት እዩ። "ኣብ ክርስቶስ እመን፣ ነፍስኻ ክትድሕን እያ" ኢልዎ። እሱ ከይዱ ማለት እዩ። እሱ ግን፣ እቲ ወዲ ግን ብህይወትን ናይ ዘላለምን ድሒኑ ማለት እዩ። ሽዑ ካብታ ሰዓት እቲኣ እሱ ንምስክርነት ተሪፉ ማለት እዩ። ንምስክርነት ተሪፉ። ሕጂ ከምዚ ዓይነት ጀጋኑስ ነይሮም እዮም ኣብ ግዜ ናይ ታይታኒክ ግዜ ማለት እዩ። ሕጂ እንታይ ደረደእካ? መልእኽቶም ዘይረስዑ፣ መልእኽቱ ዘይረስዕ እዩ እዚ ሰብ እዚ። መልእኽቱ እሱስ ኣብቲ እዋንትስ ጃኬቱ ተሸኪሙ ክኸይድ ይኽእል ነይሩ እዩ። እቲ እንታይ ይበሃል ዋላ ሓንቲ ብዛዕባ ራይት ተመፂኻስ ግቡእ እዩ። ሳብታ መጨረሻ ወንጌል ክሰብኽ ፀኒሑ ዕድል ረኺቡ ከይዱ። ግን እሱ እንታይ ሓሲቡ? ኣነ ክሓስቦ ከለኹ እንታይ ሓሲቡ? ምስኦም ክሳብ መጨረሻ ክተርፍ እየ፣ ካብኦም ዝድሕኑ ሰባት ኣይሰኣኑን እዮም ኢሉ ክሳብ መወዳእታ ምስኦም እንታይ ይበሃል ገይሩ። ሕጂ ኣነ ካብ ዘሐጉሰኒ ክነግረኩም፣ ካብቲ ዘሐጉሰኒ እንታይ እቲ ሓይሊ ናይቲ መልእኽቲ እሱ ክንዲ ምንታይ ሓያል ምዃኑ፣ ህይወትካ እንዳጠሓልካ እቲ ቃል እንድሕር ኣውፂኻ ሰባት ከተድሕን ከም ትኽእል ደረደእካ ማለት። ዳሕረይካ እቲ ተስፋ ብድሕሪኡ ዘሎ ምስ ሞተስ ከም ነብሱስ ብዙሕ ሓሰባን ማለት ብድሕሪኡ ዘሎ ናይ ዘለኣለም ህይወት ክቡር ነገር ገይሩ ስለ ዝሓሰቦ ንዕኦም ብጀዎም ኣሎ ብኻልእ ኣዘራርባ ማለት። የሱስ ጎይታ እዩ። ስለዚ ካብዚ ሰብ እዚ እንድሕር ርኢና እንታይ ርኢና ማለት እዩ? ሰናይ ወፂኡ እዩ ካብዚ ሰብ እዚ ማለት እዩ። እና ካብ ናዝሬት ሰናይ ዶ ይወፅእ እንተ ኢልና ካብ ህይወትና ሰናይ ክወፅእ ይኽእል እዩ። ሰናይ ክወፅእ ከሎ ኸዓ ንገሊኣቶም ካብ ሞት ናብ ህይወት እንታይ ይገብሮም? የሳግሮም ማለት እዩ። ኣሳጊሮም። ንሱ ወላ እንተሞተ ከምኡ ኢሉ ወላ ጳውሎስ ክዛረብ ከሎ በቃ ኣባና ድኽነት ወላ ገለ ጓሓፍ ተተኾነ ኣባኹም ግን ጸጋ ይዓዝዝ ኢሎም። በቃ ኣባኹም ግን ሃፍቲ ይዓዝዝ ኢሉ፣ ኣባኹም ግን ህይወት ይዓዝዝ። ኣባና ሞት እንተገዘ ኣባኻትኩም ከ ህይወት ይዕዘዝ እንዳበለ ርእሱ ክሳብ ክንድኡ እንታይ ይበሃል ገይሩ። እዚ ኸዓ ልክዕ ናይ የሱስ ክርስቶስ ባህሪ እዩ ማለት እዩ። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ ናብ ንመልሰሉ ንሽሙ ንናትናኤል። ክብሪ ንኣምላኽ ይኹን። ናይ ናትናኤል ሕቶ ንዓረይ ተባሂሉ ክርኢ ኸዓ መፂኡ ጀሚርዎ እዩ ማለት እዩ። ገና ኸማን እንታይ ኢልዎ? ደገታት ሰማይ ተኸፊቱ መላእኽቲ ክወርዱ ክድይቡ ክትርኢ ኢኻ ኢልዎ ማለት እዩ። ግን ብዮሃንስ ጌርና ክንምልሶ ሓሽ ብወንጌል ዮሃንስ። ወንጌል ዮሃንስ ምዕራፍ 2 ከይድና እንተርኢና፣ እንዳንበብኩ እንታይ ክገብር እየ መሲልኩ? ካብኡ እንድሕር ዝኾነ ሓሳብ ተረኺብና እንዳተዛረብኩ ምዕራፍ 2 መቸም ኣብ ወንጌል ዮሃንስ ዘገርሙ ሸውዓተ ተኣምራት ኣለዋ። ዓበይቲ ተኣምራት ሸሞንተ ይበሃላ፣ ግን ደሓን ሸሞንተ ሸውዓተ ዘበኣሰ የብሉ፣ ግን መብዛሕትኡ ግዜ ብሸውዓተ እዩ ዝፍለጥ። ካብዚአን ኣርባዕተ እንድሕር ርኢናየን ብአን ጌርና ክንዛረብ። ሸውዓተ ተኣምራት ኣለዋ ብጣዕሚ ዘገርማ። ምዕራፍ 1 ቃና ናይ ዘገሊላ፣ ምዕራፍ 2 እንድሕር ርኢና፣ እንታይ የረድአና? ነዚ ሕቶ እንዳሓሰብና ማለት እዩ። ካብ ናዝሬት ገለ ሰናይ ዶ ኣይወፅእን? ንዓ ርአ ምስ በሎ ዮሃንስ ዝርግሖ ኣሎ ማለት እዩ፣ ከፍቶ ኣሎ እንታይ እንታይ ከም ዝገበረ። ወንጌል ዮሃንስ ምዕራፍ 2 ካብ 1 እንድሕር ጀሚርና፣ እቲ ታሪኽ ትፈልጦ ኢኹም። ብዛዕባ፣ ካብ ክንደይ ከነንብቦ ኢና መሲልኩም? ካብ መጀመርታ ደሓን። ኣብታ ሳልሰይቲ መዓልቲ ኸዓ ኣብ ቃና ናይ ገሊላ መርዓ ኾነ፣ ኣደ የሱስ እውን ኣብኡ ነበረት። የሱስ ምስ ደቂ መዛሙርታ ድማ ናብቲ መርዓ ተዓደመ። ወይኒ ምስ ተወደአ ኣደ የሱስ ወይኒ እምበር የብሎምን በለቶ። ሕጂ እንታይ የረድአና? መጀመርታ ዝተወደአ ምዃኑ፣ ምስ ተወደአ እዩ ድብለ። ምስ ተወደአ የሱስ ድማ ኣቲ ሰበይቲ ምሳኺ እንታይ ኣሎኒ? ግዜ ገና ኣይበጽሐን በላ። ከምዚ እንዳበለ፣ ከምዚ እንዳበለ ኣብ መጨረሻ እንታይ ገይሩ? ብፍላይ ቁጽሪ 10 ተኸይና እንተርኢና፣ እቲ ተዓጣቒ እንታይ ኢሉ? እንታይ ኢሉ መሊሱ? ኩሉ ሰብ ቅድም ጽቡቕ ወይኒ ምስ ሰኸረ ኸዓ እቲ ሕማቕ ዝበለ ደኣ የቕርብ። ንስኻ ግን ነቲ ጽቡቕ ወይኒ ክሳብ ሕጂ ኣጽናሕካዮ በሎ። የሱስ ነዚ መጀመርታ ተኣምራቱ እዚ ኣብ ቃና ናይ ገሊላ ገበሮ፣ ክብረቱ ኸዓ ገለጸ። ደቂ መዛሙርቱ ኸዓ ብኡ ኣመኑ ይብለና። ሓደ ካብኦም መቸም ወዲ መዛሙርቱ መን እዩ? መን እዩ? ሓጉዝና እባ። ሕጂ ሓደ ይኽፈቶ ኣሎ። ብሊቭ ይብሎ ኣሎ። ራይ ሕጂ ይኸይድ ኣሎ። ገና ካልእ ክትርኢ ኢኻ ይብሎ ዘሎ። ካልእ ክትርኢ ኢኻ ስለ ዝበሎ ኦልሬዲ እንታይ ነቲ ማይሲ ናብ ወይኒ ቀይሩስ ነቲ ዝተወደስ እንታይ ገይርዎ ማለት እዩ? ኣብዚሕዎ ወይ ነቲ ዝተወደስ መሊእዎ ማለት እዩ። ሕጂ ሓደ ሓሳብ እዩ እዚ። እዚ ካብ ናዝሬት ኣፈይ ኣተጋግያ እዩ ድብሎ ኣሎ ማለት ጽቡቕ ኣይወፅን እዩ ድበሃስ ካብዚ ጽቡቕ ዝገበረ እኳ ርእየ ሰሚዐ ኣይፈልጥን እየ ክብል እዩ ማለት እዩ። ገና ከነቆጽሮ ኢና። ደቆጽር እንተሕር ኣለኻ ንቁጸር ንሕና እውን። ምኽንያቱ ሓንሳብ ሓንሳብ እንታይ እዩ፣ ስራሕ ኢልካ ከተንብቦ ንወንጌል ዮሃንስ ኣገዳሲ ኢለ ይኣምን። ምኽንያቱ ኣብኡ ዓበይቲ ተኣምራት ስለ ዝተገበረ ኣብ ህይወትካ ዳምፀኻ ትሓስቦ ከለኻ ብዙሕ ክርድአካ ዝኽእል ነገር ኣሎ። ሓደ ተኣምራት እዚ እዩ። ካልእ ካልእ ሰጊርና ካብ ምዕራፍ 5 ከይድና ንርኣዮ። ወንጌል ዮሃንስ ምዕራፍ 5። ዮሃንስ ምዕራፍ 5 ኸዓ ብዛዕባ መን እዩ? ኣብ ቤት ሄስዳ ዝበሃል ካብ 1 እንድሕር ጀሚርና፣ ድሕሪ እዚ ድማ በዓል ኣይሁድ ኮነ፣ የሱስ እውን ናብ የሩሳሌም ደየበ። ኣብ የሩሳሌም ኣብ ጥቓ ደገ በጊዕ ኸዓ ብእብራይስጥ ቤት ሄስዳ ዝበሃል ሓሙሽተ ገበላ እተገብሮ ቀላይ ነበረ። ኣብኡ ምንቅስቓስ እቲ ማይ ዝጽበዩ ብዙሓት ሕሙማት፣ ዕዉራትን ሓንካሳትን ድኑሳትን ይድቅሱ ነበሩ። እንሓንሳእ ሓደ መልኣኽ ናብቲ ቀላይ ወሪዱ ነቲ ማይ የንቀሳቕሶ ነበረ እሞ፣ እቲ ቅድም ወሪዱ ኣብቲ እተንቀሳቐሰ ማይ ዝኣቱ ካብ ዘለዎ ሕማም ዘበለ ይሓዊ ነበረ። 38 ዓመት ዝሓመመ ሰብኣይ። ፏ! 38 ዓመት። ይገርም እዩ። 38 ዕድሜኻ ሙሉእ። ካልኩሌት ከይገበርካ ኣብ ከባቢ እንድሕር ኣላ ክሳብ ሕጂ ስታይ እዩ ነይሩ ማለት እዩ። ክሳብ ሕጂ፣ ክሳብ ሽዑስ፣ ክሳብ እዛ ዘለኹዋ ደ ይብለኩም፣ ክሳብ እዛ ዘለኹስ እንታይ ነይሩ? በቃ ኣይገርመኩምን? ብጣዕሚ ዘሕዝን ነገር ነይሩ። ግን ጎይታ ግን በፂሕዎ። ጎይታ ክበፅሖ ከሎ እቲ ዝተባሃለ እዩ። እንታይ ተባሂሉ? ካብ ናዝሬት ገለ ሰናይ ኣይወፅን ድዩ? ካብ ዝዓቢ ሰናይ እንታይ ኣሎ? ካብዚ በቃ ዝዓቢ ሰናይስ መን መፂኡ? ኦኬ፣ እቲ ናይ ዘላለም ህይወት ኣብ ቦትኡ ኣሎ፣ ክንመፆ ኢና። ግን ካብ ዝዓቢ ተኣምራት፣ ካብ ዝዓቢ ፅቡቕ ነገር የለን። ዘገርም እዩ። የሱስ ድማ ነዚ ደቂሱ ምስ ረኣየ ነዊሕ ዘመን ምሕማም ፈሊጡ፣ "ክትሓዊ ዶ ትደሊ ኢኻ?" በሎ። እቲ ሕሙም ከኣ፣ "ጎይታየ፣ እቲ ማይ ምስ ተንቀሳቐሰ ናብቲ ቀላይ ዘውርደኒ ሰብ የብለይን፣ ኣነ ክሳብ ዝመጽእ ድማ ካልእ ቀዲሞምኒ ይወርድ" ኢሉ መለሶ። የሱስ ከኣ፣ "ተንስእ፣ ዓራትካ ኣልዕል እሞ ኪድ" በሎ ይብለና። ኣይገርመኩም? ኣብዚ ሕጂ ክልተ ክንመሃር ናይ ዓንቶይ ዝረሳዕኳ ናይ ቃና ዘገሊላ እንድሕር ርኢና፣ ኣብኡ እቲ ናይቶም ኣገልገልቲ ስራሕ ነይሩ እዩ። ግን ቀሊል፣ ቀሊል ነይሩ ናይቶም ኣገልገልቲ። እዚ ሕጂ ሓደ ትምህርቲ እዩ። በቃ እቲ ክትገብሮ ዝግበካ ማይ ምምላእ ማለት እዩ። ኣብዚ ኸዓ እንድሕር ርኢና፣ ኩሉ ሰሪሕሉ፣ እንታይ ግበር ግን ኢሎ፣ ነታ ዓራትካ ተሸከም። ጎ! ዓራትካ ምሽካም ጥራይ ማለት እዩ። ሕጂ እንታይ ደረደእካ? ናይ ጎይታ ስራሕ ፐርፌክት እዩ። በቃ ብጣዕሚ ፐርፌክት እዩ። ሕጂ ናትና ስራሕ እንድሕር ርኢናዮ፣ ብጣዕሚ፣ I don't know፣ ከምኡ ክንብል እምበር፣ ይኸብደካ እምበር፣ ነካብድ ኮይና ኮይና። ተካብድ ስለ ዝኾንካ እምበር፣ ጎይታ ይሰርሕ እዩ። በቃ ጎይታ ክገብር ይኽእል እዩ ኢልካ ናይ እምነት መንፈስ ኣብ ትኸደሉ ጎይታ ክሰርሕ ይኽእል እዩ ማለት እዩ። ምዕራፍ፣ ቅልጥፍ ቅልጥፍ ክብል እየ፣ ምዕራፍ 9 ከይድና እንተንቢብና እውን መሓሓረ የምፅኤልኩም ዘለኹ ሎማዓንቲ። ምዕራፍ 9 ወንጌል ዮሃንስ ምዕራፍ 9፣ ካብ ዮሃንስ ኣይንወፅእ ኢና ሎማዓንቲ። ክሓልፍ ከሎ ብዕውሩ ዝተወልደ ሰብኣይ ረኣየ ኣሎ። ናይዚ ኸዓ ይገርም። ብዕውሩ ዝተወልደ ሰብኣይ። ደቂ መዛሙርቱ ድማ፣ "መምህር፣ ዕውር ኮይኑ ዝውለድ መን እዩ ዝበደለ፣ ንሱ ዶ ወይስ ወለዱ?" ኢሎም ሓተትዎ። የሱስ ከኣ መለሰሎም፣ "ግብሪ ኣምላኽ ኣብኡ ምእንቲ ክገሃድ ደኣ እዩ እምበር፣ ንሱ ኣይበደለ፣ ወለዱ ኣይበደሉ።" ሕጂ ሳምታይምስ፣ ብፍላይ ሳምታይምስ እንታይ ንኾንና ቀልጢፍካ ጃጅ ናይ ምግባር እንታይ ይበሃል ኣሎ። ዝኾነ ከጋጥም ከሎስ ከምዚ እኳ ክኸውን ይኽእል እዩ ዝብል ሓሳብ ክመፀና ይኽእል እዩ። ግን ጌጋ እዩ። We don't know። ዘይትፈልጦ ኣይትፈልጦን። ግን ኣብዚ እንታይ የረድአና? ወለዱ ይበደሉ፣ ገለ ይገበሩ። እንታይ ደኣ? ኣምላኽ ክኸብር ደልዩ ኣሎ ኣብዚ ኢሎም። መዓልቲ ከላ ግብሪ እቲ ዝለኣኸኒ ክገብር ይግብኣኒ እዩ። ሓደ እኳ ክዓየላ ዘይክእል ለይቲ ትመጽእ ኣላ። ኣነ ኣብ ዓለም ከለኹ ብርሃን ዓለም እየ እናበለ፣ እዚ ኢሉ ናብ ምድሪ ጡፍ በለ፣ በቲ ጥፍጣፍ እውን ጸብሪ ገበረ፣ በቲ ጸብሪ ኸዓ ኣዒንቱ እቲ ዕውር ለኸየ እሞ፣ ኣብቲ ቀላይ ሲልሆም፣ ትርጉሙ ልኡኽ፣ ኬድካ ተሓጸብ። ልኡኽ ኢኻ ንእግሪ መንገድኹም። ኣይትረስዖ። ልኡኻት መንጎ ኣይትረስዖ። ባዕሉ መጽሓፍ ቅዱስ ከምኡ ድብል ዘሎ። ኣይሓሰብኮን ኣነ፣ ግን ከምኡ ድብል ሓሳብ መጺእኒ። ልኡኽ ንባዕሉስ ይነግረና ኣሎ። ኩላ መልእኽታ ልኡኽ ምዃንካ እያ ተብርህ ዘላ ማለት እዩ። ልኡኽ ኬድካ ተሓጸብ በሎ። ከይዱ ተሓጸበ፣ እናረኣየ እውን ተመልሰ። ብጣዕሚ ፐርፌክት ዝኾነ እንታይ ይበሃል እዩ? ተኣምራት እዩ። ምዕራፍ 11 ኸይድና እንተርኢና እውን፣ ወንጌል ዮሃንስ 11፣ እዚ ታሪኽ እዚ ብጣዕሚ ነዊሕ ታሪኽ ስለ ዝኾነ ብዛዕባ ናይ ኣልኣዛር እዩ። ሪኦሞ ሕጂ ኸዓ እዚ ኸዓ ዝሞተ። ኣነ እኮ ፈሊጠ እኮ ኣምፅኦ ነዚ ስራሕ ኢለ ኣምፅኦ። ባስ ቀስ ብቐሲ ናበይ ይኸይድ ኣሎ? ሕጂ ሳምታይምስ እንታይ ይመስለና መሲሉ? መፅሓፍ ቅዱስ ኣብ ኢድና ከሎ፣ ገለ ከሎ፣ እቲ ናይ ኣምላኽ ሓይሊ ይስወረካ እዩ። ብሓቂ እንድሕር መፂና ይስወረካ። በቃ ከምዚ ዋላ ሓንቲ በቃ ጎይታስ ዋላ ሓንቲ ዘይገብር፣ ዋላ ሓንቲ ዘይሰርሕ፣ በቃ ክተምልኾ ጥራይ ገለ ዝደሊ ወይ ገለ ከምኡ ጥራይ ይመስለካ። ግን ኣይኮነን። እሱ ህያው ኣምላኽ እዩ፣ ይሰርሕ ይዓይ እዩ ማለት እዩ። ጥራይ እሽን ኦኬን ኣሜንን እወን ኢልካ ምኻድ ግን ካባና ይጽበ እዩ። ናይዛ ታሪኽ ከም ዝረኣናዮ ኸዓ ተወዲኡ ተፈጺሙ፣ ከማን ሓሚሙ ኣሎ ክብሎ ከሎስ ስቕ ኢሉ ይሙት ማለት እዩ። ምኽንያቱ ሂኖ ደሓር ግን እንኳዕ ሓሚሙ ከሎ ከማን ኣይምተጻሓፈን ነይሩ። ምኽንያቱ ብዙሓት ሕሙማት ተፈዊሶም ኢሉ እዩ ድሓልፎ። ምኽንያቱ ኣብዚ ተሪእና ምዕራፍ 4 ወላ ኸይድና እንድሕር ርኢና ኣብ ማርቆስ እዚ ዘሎ ብዙሓት ሕሙማት ተፈወሱ እዩ ድብል። ኣብኡ ምኣተው ነይሩ ኣልኣዛር። ግን ሞይቱ እንታይ ገይሮ? ኣብዚ ምስክርነት ኣምፂኦ ማለት እዩ። ሕጂ እንታይ ደረዳእካ? ሳምታይምስ ንኣእምሮ ምቹእ ስለ ዘይኮነ እምበር ዝኾነ ነገር በቃ ኣብቂዑ እትብሎስ በቃ ክውዳእ ክትገድፎ ሓሽ። ከምኡ ሓሽ ማለት እዩ። ምኽንያቱ ንኣምላኽ ካብቲ ይኹን ካብቲ ንምጅማሩ ካብ ዝኾነ ይኽእል እዩ ማለት እዩ። ካብ ዝኾነ ክጅምር ይኽእል እዩ ማለት እዩ። ዝኾነ ካልኩሌት ጌርና፣ ዝኾነ ሓሲብና ኣብ መጽሓፍ ቅዱስ ዘሎ ናይ የሱስ ክርስቶስ ወይ ናይ ኣምላኽ ዝሰርሖ ኩሉ ዝተኻተተ እዩ። መመሪጾም እዮም ኣቐሚጦሞ ዘለዉ እምበረ ወንጌል ዮሃንስ ምዕራፍ 20 እንድሕር ርኢና ክንደይ ዘይተጻሓፈ እዩ ድብል። ክንደይ ተኣምራት ተገይሩ ኢሉ ማለት እዩ። እዚአን ግን ተጻሒፈን ኣለዋ። ሕጂ ኣብዚ እንታይ ደረደእካ? ናይ ሰብ ስራሕ ከ ኣሎ ኣብዚ እንታይ ኢሉ? ናይ ሰብ ስራሕ እንታይ? በል፣ መን ሕግዘን? ናይ ሰብ ስራሕ እንታይ? ኣልግስዎ። ካልኣይ ከኣ ነቲ መቓብር ክፈቶ ከኣ ኣሎ። ፕሬዝ ጋድ። እዚ ስራሕ ናይ ክርስትያን በቃ። ናይ ክርስትያን ስራሕ እዚ በቃ። ምምራሕ፣ መቓብር ምልጋስ፣ ገለ እዩ እምበር ተኣምራት እዮ ናይ እግዚኣብሔር ማለት እዩ። ናይ የሱስ ክርስቶስ። ምድሓን ናይ ምንታይ ኢልና? ናይ እግዚኣብሔር እዩ። ምድሓን ናይ እግዚኣብሔር። ምኽንያቱ ካባኻ እንድሕር ዝኾነ ነገር ኣሎ፣ ሳምታይምስ ከምኡ እኳ ትኾን እያ በቃ። ክትጽሊ ከለኻ ተኣምራት ክኸውን ከሎ ገለ መለ፣ በቃ ብኣኻ ሓሊፉ ሰሪሑ። በቃ እሳ እኳ እያ። ብኣኻ ሰሪሑ። ጾምን ጸሎትካ ኣይኮነ፣ ናትካ ቅድስናኻ ኣይኮነ፣ ናትካ ገለ ኣይኮነ። ኦኬ፣ እቲ ኣቬለብል ምዃን ሰናይ ነገር እዩ፣ ኣምላኽ ዝሕጎሰሉ እዩ። ንዕኡ ነናኣእሶ ኣይኮንኩን ዘለኹ። ኣቬለብል ምዃን ጽቡቅ እዩ። ማለት ህልው ምዃን ኩሉ ግዜ ኣቴንዳንስ ምህላው ጽቡቅ እዩ። ግን ምኽንያቱ እንድሕር ደይ ኣለኻስ ብምንታይ እሞ ክትጥቀም? ዛትስ ዋይ እኮ ንኢሳያስ ከምኡ ብሎ ዘሎ፣ "መን እዩ ዝለኣኸኒ?" ኢሉ። እግዚኣብሔር ክጥምት ከሎስ መን እዩ ሕጂ ኣለኹ ምባል ናይቲ ሰብ ዓባይ ናይ እግዚኣብሔር ዝደልያስ እዚኣ ማለት ዓባይ ትበሃል ስራሕ እዚኣ እያ። ኣለኹ እንድሕር ኢልካ ማለት። ሕጂ ኣነ ሕጂ ክሓስቦ ከሎ ብዙሕ ክስተንትን ከሎ ብዛዕባ እዚ ነገራት እንታይ ይመጸኒ? ዝበዝሐ እዋን እቲ ንሕና ኦኬ ዘይበልናዮ ካብ ዘይምእማን እዩ። ኢንፋክት ካብ ዘይምእማን ኦኬ ዘይበልናዮ ኮለል ዘብል፣ ኦኬ ዘይበልካዮ በቃ ኮለል ኣብለካ። ዘይምእማን ምዃንካ ምዃኑ ሆን ኣይትርስዖን ኢኻ፣ ኣይትዝክሮን ኢኻ። ኣነስ ኣይኣመንኩን ገለ ትብሎስ ኣይኮነን፣ ግን መብዛሕትኡ ግዜ እግዚኣብሔር ዝበሎ ኣምላኽ ይኽእል እዩ ኢልካ እንድሕር ምሽ ብውሽጥኻ በቃ እዚ ኣምላኽ ይክእል እንዲ እንታይ እዚ ዝገበረ፣ እዚ ዝገበረ፣ እዚ ዝገበረ፣ እዚ ዝገበረ እንዲ ኣምላኽ፣ እዚ ዝገበረ ኣምላኽ እኳ እዩ ዘምልኽ ኢልካ ስጉምቲ ክትወስድ ከለኻ እግዚኣብሔር ከኣ ምስኡ ክኸውን ማለት እዩ። ክሳብ ስጉምቲ ዘይወሰድካ ግን ከምኣ ኢላ እያ ትነብር። ናብ ካልእ ስብከት ከይንኸይድ፣ ስብከት ናብ ካልእ ከያዳይ። ሕጂ ኣብዚ እንታይ የረድአና? በቃ መቓብር ምኽፋትን ነቲ ጨርቂ ምልጋስን ናትና ስራሕ እዩ። ናትና ስራሕ እሱ እዩ። ናይ ክርስትያን ስራሕ እሱ እዩ። በቃ ተኣምራት ገለ ህይወት ምሃብ ገለ ግን ናይ ጎይታ እዩ ማለት እዩ። ኢየሱስ ጎይታ እዩ። ሕጂ ኸኣ ናብ ጴጥሮስ ከኣ ንኺድ። ጴጥሮስ ከኣ እንታይ ገይሩ መሲልኩም? 21 ከይድና እንድሕር ኢና ኣብቲ መጨረሻ ወንጌል ዮሃንስ 21 ዘሎ ኣብኡ ኸኣ እንታይ ገይሩ? በቃ ክንገፍፍ ዓሳ ኢሉ ኸይዱ። ንግፈፍ እምበር ዓሳ ኢሎም ኸይዶም። ካብ ለይቲ ጀሚሩ ይብለና። ሕጂ ለይቲ ክሳብ ወጋሕታ በቃ ተገፈፉ፣ ተገፈፉ፣ ተገፉ የለን፣ ተገፉ የለን፣ ተገፉ የለን። ጎይታ የሱስ ክርስቶስ ምስ መጸ ግን ገለ ዝብላዕ ኣለኩም ዶ ምስ በሉ፣ ወይ ኣበይ ኣሎ? ምድሪ ደሪቓ እያ ዘላ እዮም ዝብሉ። ወላ ሓደ የለን። ደሓር ግን እሱ እስኪ ቁሩብ ኪድ ኢልኩም ናብ የማን ደርብይዎ ምስ በለ፣ እሺ ኢሎም ምስ ገበርዎ፣ በቃ ሓገዝ ሓግዝ ኮይኑ ማለት ሽዑ ኩላኻ ተሓጋገዝ ኮይኑ በቃ ግፈፍ ገለ። እዚ ኣብዚ እንታይ ደረደእካ? ዋላ እዚ ሕጂ ብዛዕባ ኛኛ እዩ ዝብል መቸም ካልእ ኣይኮነን። ብዓብዩ ብዛዕባ ናይ ገፋፍዓስ ክገብረካ ኢሉ ወሲኑ እዩ ካብታ ሰዓት እያ። ኣብዚ ሕጂ 21 እንተርኢና፣ ኣብ ካልእ እንድሕር ርኢና ኣብ ቅድሚት እዩ ዘሎ። ኣብ ካልእ ጽሑፋት ተርኢና በዓል ማቴዎስ ገለ እንድሕር ርኢና ማለት። ኣብዚ ግን መጨረሻ ገይሩ ግን ደሓን እቲ መጨረሻ ምዃን ገለ ኣይኮን ደገድስ። ግን ጴጥሮስ እንድሕር እዚ ተኣምራት ምስ ረኣየ ቀልጢፉ ዝወሰኖ እንታይ? ብኣነ ሓጢኣተኛ ገለ ምስ በለ ገፋፍ ሰብ ገብረካ ኢሉ ጸዊዕዎ ማለት እዩ። ሕጂ ናብኡ ደሓን ዝርዝር ከይኣተና ኩሉ እንድሕር ነዘን ክዛረበን ዝጸናሕኩ ወይ ነዚ ዝተጻሕፈ ኣርባዕተ ተኣምር ወይ ሸውዓተ ሸሞንተ ተኣምራት ኣሎ። ኩሉ እንድሕር ርኢና ተጸብጺቡ ተጸሚቑ ገለ ሓደ ነገር እዩ ዝህበና። እዚ ኩሉ ዝተጻሕፈ ሲ እንታይ እዩ? ንምንታይ ዕላምኡ እንድሕር ኢልና ብኡ ክትኣምኑ ኢሉ መጀመርታ ዝተጻሕፈ ሲ። ሕጂ ኣነ ናይ ብሓቂ ብእውነት በቃ ክንምሕል ዶ ከምኡ ኢልና መስለኩም? ብእውነት እንታይ ይገርመካ መሲሉ? ከይንምሕል ካልእ ኢልና ሬስካ ተቤ ግደፍ። እንታይ የረዳእካ መሲልኩም? ኣብዚ ኣነ ተኣምራት ደድሕሪ ተኣምራት ኣይከይድኒ እንተ ኢልና ሓደ ሰስ ዋ እሞ ተኣምራት እንዲ መጽሓፍ ቅዱስ ተጻሒፉ ዘሎ ተኣምራት ትኣምን ኣለካ እምበር ተኣምራት ሲ ኣገዳሲ። ምኽንያቱ ተኣምራት እንድሕር ደየለስ እንታይ እዩ እሞ እንታይ እዩ ትርጉሙ? ማለት ኦኬ ናይ ዘለኣለም ህይወት ዓቢ ተኣምራት እዩ፣ ዘረባ የብሉን። ግን ኣነ ክጽሊ ከለኹ ተኣምራት ክኸውን ክጽበ ኣለን ኤክስፔክት እንተደይ ገይርኩ ዋላ ሓንቲ እንታይ እሞ ካብቲ ወንጌል ካብቲ ክስበኾ ዘለዎ ብብዙሕ መንገዲ ብጥበብ ክስበኽ ክእል እዩ፣ ብሓይሊ መንፈስ ቅዱስ ክስበኽ ክእል እዩ። ንኣብነት ናይ ጴጥሮስ ንኣብነት ንርኢ። ኣነ ከደስተንትንክዎ ክነግረኩም። ጴጥሮስ ድኸበደ ወንጌል ምስባኽ እንታይ እዩ ተኢልኩም ቤተሰብ ሓቀይ ምሽ? ስድራኻ ብጣዕሚ ከቢድ እዩ፣ ተመኪርኩም ኣለኹም። ህይወት ሓተካ ገለ ሓተካ ብጣዕሚ ክትጽልየሎም ኣለካ። ናይ እግረ መንገድና ናብ መሓላለፍና ህጻለ ክንጽልየሎም ኣለና ገለ። ግን ናይ ጴጥሮስ ሓማቱስ እንታይ ኮይና? ዓሶ ሓመመት ይብለን። ፕሬዝ ጋድ እኮ ሓመመት። ጣዕ ምስ ኣበላ ተንሲኣ ማለት እዩ። ሽዑ እንታይ ኮይና? ኮለል ኢሉ እኳ ኸውን። እዚ ንስዕቦ ዘለና በቃ ናይ ዘለኣለም ህይወት ከውርሰና ይኽእል እዩ። ዋላ እንተበለስ ሓማት ከኣ ከመይ ገይራ ክትኣምን? ድሓር ግን ምስ ሓመመት ግን ተኣምር ኮይኑ። ናተይ መግለጺ እዚ፣ ናተይ ምርዳእ እየ ዝዛረብ ዘሎ። ተኣምር ምስ ኮነት ግን ናይ ግድን ክትድሕን የድሊ። ሕጂ ኣብ ህይወትና ርኢና ኣለና። ኣብ ቤተሰብ ክንሪኦ ንኽእል ኢና። ኣብ ቤተሰብና ርኢና ኣለና። ብሓቂ ኣብ ቤተሰብ ርኢና ኣለና። ቤተሰብ ተዛሪብካ ከይትሰምዕ ክሓምም ከሎ ግን ሓደ ኦፖርቹኒቲ፣ ሓደ ዕድል እዩ። ክትጽልየሉ ኣለካ ማለት እዩ። ወንጌል ሰቢካ፣ ሰቢካ፣ ሰቢካ ከይሰምዓካ ይኽእል እዩ። ወይ ከዓ ከይትዛረብ እውን ትኽእል ኢኻ። ግን ትጽልየሉ፣ ቀጻሊ ንጽልየሎም፣ ቀጻሊ ብዛዕባኦም ንሓስብ። ዝኾነ ከጋጥም ከሎ ኸዓ ኣብኦም ደው ክትብል ከለኻ ማለት እዩ። ሽዑ ተኣምራት ይኸውን። ሕጂ እዚ ከምዚ እዩ ተኣምራት ብጣዕሚ ኣብ ስድራ ቤት ይሰርሕ እዩ። ኣነ ምስክር ኣለኩ። ኣብ ስድራ ቤት ይሰርሕ እዩ። ሓንሳብ ሓንሳብ ተዛሪብካ ዘይተስምዖ ብተኣምራት ግን እግዚኣብሔር ከስምዖም ይኽእል እዩ ማለት እዩ። ዛይስ ዋይ ሕጂ ተኣምራት ደድሕሪ ተኣምራት ተይለስ ዋ ተኣምራት ከ የድልየና እዩ። ኩሉ እዩ ዘድልየና። ተኣምራት የድልየና፣ ናይ ቃል ፍልጠት የድልየና፣ ናይ ቃል ጸጋ የድልየና፣ ኩሉ የድልየና። መጽሓፍ ቅዱስ ምጽናዕ የድልየና፣ ኩሉ የድልየና ማለት እዩ። ደድሕሪኡ ምኻድ ማለት እቲ ዕላማ እዩ ወሳኒ። ሕጂ ብጣዕሚ እዚ ኣገዳሲ ማለት ኣምላኽ ከኣ ኦኬ ይብለ፣ የፍቅደልካ እዩ። የፍቅደልካ እዩ። እዚ ተኣምራት ገለ መለ እንድሕር ስቕ ትብል እንድሕር ኮንካ ኦኬ የፍቅድ፣ ኖ ፕሮብለም። በታ እስኻ ዝተረዳእትካ ክመጸካ ብኡ ከተገልግላ ግን ይውሕደካ። ብብዝሒ ኣይተገልግል ወይ ብብዝሒ ሰባት ክድሕኑ ኣይክእሉን። ስለዚ እዚ ክንጸባበዮ ኣለና። ብፍላይ እቶም ወንጌል እንሰብኽ፣ ወንጌል እንደሊ፣ እዚ ክንጸባበዮ ኣለና። ጳውሎስ ኢሉ ኣሎ፣ እታ መንግስቲ ኣምላኽሲ ብዘረባ ጥራይ ኣይኮነትን መጺኣ ኢሉ። ብሓይሊ መንፈስ ቅዱስ እንከላ ኢሉ። ብብዙሕ ትእምርትን ተኣምራትን። ምዕራፍ 2 ዕብራውያን ከይድና እንድሕር ርኢና፣ ብብዙሕ መንፈስ ቅዱስ ዝመስከረልና ብዙሕ ተኣምራት ናባኹም መጸ እዩ ድብል። ብብዙሕ ተኣምራትን ሓይልን። ምዕራፍ 2:4 ድዩ ዘሎ? ብብዙሕ ሓይልን ተኣምራት ናባኹም መጹ። እቲ ኣባኹትኩም ዝግበር ከ እንታይ ኢሉ ኣብ ገላትያ ምዕራፍ 3 እንድሕር ከይድና፣ እቲ ዝመጽእ ዘሎ፣ እቲ ሓይሊ ዝግበር ዘሎ፣ እቲ ተኣምራት ዝገብር ዘሎ ብምንታይ? ብምእማን ድዩ ዋላ ብግብሪ ሓይሊ? እንታይ ኢልዎ ሕጂ ኣብኡ? ተኣምራት እዩ ኢልዎ ዘሎ። ሕጂ እዚ የገድሰና እዩ ብጣዕሚ። ብፍላይ ሰዓረ የገድሰካ እዩ። ወንጌል ስለ ትሰብኽ ፈልጠካ እየ። የድልየካ እዩ። ምኽንያቱ እንታይ መሲልኩም? ብፍላይ ነዞም ናይ ጳውሎስ እንድሕር ርኢና ብርሑቕ ገሽ ርሑቕ ሚሽነሪ ነይሩ ንበሎ። ሚሽነሪ እንድሕር ኮይኑ ሓደ ሰብሲ ናይ ግድን ሓይሊ ኣምላኽ ምስኡ ክኸይድ ኣለዎ። ሓይሊ ኣምላኽ ተኣምርስ ክኸውን ኣለዎ። ብኢዱስ ብዙሕ ተኣምራት ኮነ እኳ እዩ ድብል። ሕጂ እዚ ብጣዕሚ እዩ ኣገዳሲ ማለት። ኦኬ፣ ነቶም ግሪኽ ከኣ፣ ነቶም ሰብ ጥበብ ከኣ በቃ፣ በቲ ዝርድኦም ይዛረቦም ነይሩ ማለት እዩ። ዝረትዕ መንፈስ ስለ ዝነበሮ። ስለዚ እንታይ ደርድና፣ እዚ ብምሉእ ተጻሒፉ ዘሎ ምዕራፍ 20 ፍቕዲ 30 ተኸይድና ወንጌል ዮሃንስ 30፣ 31 እንታይ ድብል? ንሕና ብኡ ኣሚንና ሽዑ ኸኣ እንታይ ህይወት ክንረክብ። እቲ ዕላማሲ ንህይወት ንምርካብ እዩ። ብኡ ኣሚንኩም ህይወት ንክትረኽቡ እዩ ተጻሒፉሉ። ኩሉ ተኣምራት ተንጽሕፎሞ ኣይኣክልን፣ ግን ተን ደድልያ እዚአን ጽሒፍና ኣለና። በዚ ኣሚንኩም ህይወት ክትረኽቡ እዩ ማለት እዩ። መቸም ወንጌል ዮሃንስ ብምሉኡ ማለት እዩ። ኣነ ግን ነዚአን መሪጸ ኣምጽኤ። ስለዚ ናብቲ ናትና ሓሳብ ንመለስ። ንሕና ሰናይ ኣለና። ንመሊስና ኣለና እውን። መን ሽሙ ናትናኤል እውን። እሱ እውን ምሳና ተገሪሙ እዩ ምሳና እንዳኸደ። እዚ ብጣዕሚ ሰናይ ጥራይ ደይኮነስ ዋላ መስኪሩ ኣሎ ማለት እዩ። ናብ ሰብ ኤማሆስ ከይና ንርኣዮ እሞ፣ ሰብ ኤማሆስ ካብኦም ኣይኮነን፣ ግን ምዕራፍ 24 እንዲ ዘሎ ሉቃስ፣ ሉቃስ 24 እዩ። ዝረኸባ ክነግረኒ ንኽእል እዩ። እንታይ ኢሎ ካብ 24፣ ደሓን ክዘራረብ ከሎ። ካብ 17 እንታይ ኢሉ? ንሱ ድማ እንዳኸዱ ከለዉ ሕውስ ኢልዎ ማለት እዩ። እንዳኸዱ ከለዉ እቲ ታሪኽ ክንሓጽሮ። ንሱ ድማ እዚ እናኸድኩም እናጓሃኹምን ንሓድሕድኩም እትዘራረብዎ ዘለኹም ዘረባስ እንታይ እዩ በሎም። እቲ ሓደ ካብኦም ቀላጵዮ ዝስሙ፣ በዘን መዓልታት እዚኣተን ነዚ ኣብ የሩሳሌም ዝኾነ ነገር ዘይትፈልጥ ንስኻ በይንኻ ዶ ኣብኣ ጋሻ ኢኻ ኢሉ መለሰሉ። ንሱ ኸኣ እንታይ እዩ በሎም። ንሳቶም በልዎ እዚ ናይ የሱስ ናዝራዊ መጺኡ ኸኣ ናዝራዊ ሕጂ። ፕሬዝ ጋድ። ኢየሱስ ናዝራዊ ናይ ናዝሬት ማለት እዩ። ነገር ኣብ ቅድሚ ኣምላኽን ኩሉ ህዝብን ብግብርን ቃልን ከኣሊ ነቢ ዝነበረ ሰብኣይ፣ ገለ ሰናይ ካብ ናዝሬት ኣይወጽን እዩ ዝተባህለሉ ሰብኣይ ማለት እዩ። ኣነ ክትርጉሞ ከለኹ እዝስ እንታይ ኢሉ? ብቃልን ብግብርን ከኣሊ ዝነበረ ሰብኣይ። ሊቃውንቲ ካህናት ዓበይትን ፍርድን ንፍርዲ ሞት ኣሕሊፎም ከም ዝሃብዎ ከም ዝሰቐልዎ፣ ንሕና ግን እቲ ንእስራኤል ዘድሕን ንሱ እዩ ኢልና ተስፋ ንገብር ነርና። ምስ ናይ እዚ ኩሉ ከኣ ካብ ዝኸውን ሎሚ ሳልሳይ መዓልቲ እዩ እናበለ ይዛረብ። ሕጂ ኣብዚ እንታይ ደረደና? ዳሕራይ ይግስጾም ወይ ከኣ እንታይ ይብሎም? ንምእማኑ ድንጉያት ይብሎም ማለት እዩ። ነቢያት ዝተዛረቦ ቅድም ዝተጻሒፉ ነይሩ እዩ። ክትኣምኑ ከማን ይግባኣኩም እዩ ነይሩ። ግን ኣይኣመንዎን። ደንጉዮም ዋላ ናብ እንታይ ዝበሃሎም ከይዶም ናብ ሰስራሖም ከይዶም ክኾኑ ይኽእሉ። ከምኡ እዩ ድብል መጽሓፍ ቅዱስ። ሕጂ ካብ ድገርመኩም ሽዑ ግን ምስ ጸለየሎም ኣዒንቶም ምስ ከፈተሎም ግን ብኣ ብኣ ንየሩሳሌም ተመለሱ ይብል። ካብተን ዝስሕባኒ እዚኣ ሓንቲ። ብኣ ብኣ እዩ ድብለኒ። በታ ምሸት እያ 12 ኪሎ ሜተር ገለ እዩ ድበሃል። ብናይ ዓድና ሕጂ ብምንታይ ኢና ንሕዛ? ኣብ ኣስመራ እምባደርሆ ኢና ንብል። እምባደርሆ ኢና ንሕዛ። ካብ እምባደርሆ ነስመራ ተመሊሶም ኢኻ ትብላ። ምኽንያቱ ብኸምኡ ኢና ሒዝናያ ኣለና። ከምኡ ይበሃል። ሕጂ ካብኡ ተመሊሶም ኣብታት። ሕጂ እቲ ድምር እኮ ኣይወሰን። ወላ ወዲ እምባደርሆ ኸውን እንታይ ንፈልጥ። ፕሬዝ ጋድ። ሕጂ እንታይ ገይሩ? እንታይ ደርእየካ? ኣብኣ ብኣ ናብኣ እዚ ምግላጽ ሒዞም ተመሊሶም። ከማን ክምስክሩ እዮም ጀሚሮም። እንታይ ኢሎም? በቃ ኩሎም ተኣኪቦም ሰላም ንዓኹም ክሳብ ዝብሎም ኩሎም ተኣኪቦም እንታይ ኢሉ? በቃ እግዚኣብሔር ከምዚ፣ ጎይታ ከምዚ ገይሩ፣ ጎይታ ከምዚ ዳበለ ከሎ ሰላም ንዓኹም ኢሉ ኣትዮም። መጨረሻ እዚኣ እታ መልእኽቲ ሕዙ ሕጂ። መጨረሻ ግብረ ሃዋርያት ምዕራፍ 1 ናይ መጨረሻ መልእኽቲ እዚኣ ተሒዝኩማ እኽልቲ እያ። ካብ ሸሞንተ እናኸደ ከሎ ዝተዛረቦ ማለት እዩ። ኣነ ደኽብሮ ነገር ኣሎ ክነግረኩም እዚኣ። ብሓቂ የብለኩም ዘሎ። ሎማዓንቲ ደኣ መሓላ ንመሓላ ኮይና ኣላ። ብሓቂ እንታይ ይገርመኩም? ክዛረቡ ከለዉ ክትሰምዖም ዘለካ ቋሕ ከም ዝበቅዕ ኣቴንሽን፣ ምስ ተሚዮካ ተዛራብና፣ ኣቴንሽን ክትገብረሉ ዘለካ ነገራት ኣሎ። መን እዩ ዝዛረብ ዘሎ ወሳኒ። ብጣዕሚ እዚ ዓሻ ኣይኮነን፣ ሰብ ዓሻ ኣይኮነን። ባይዘ መን እዩ ዝዛረብ ዘሎ? ሕጂ ሞት ስዒሩ ዝመጸ ክዛረብ ከሎ ኩላ ነገራትካ እምበረ እንታይ ዝበሃል ትኸውን? ኩላ እዝኒ ትቕየር ምሽ? ሞት ሰዒሩ ማለት ቅድሚ ሕጂ ከምኡ ዝገበረ የለን። ቅድሚ ሕጂ ከምኡ ዝገበረ የለን። ንኣብነት ሓደ ንሞት ስዒረ መጸ ተይልኒ፣ ኦኬ፣ ክሰምዖ እየ ከማን። ዋላ ከምኡ እንተይልኒ ከማን ክሰምዖ፣ ዋላ ሓሳብ ይኹን ክሰምዖ እየ። ምኽንያቱ ኣገዳሲ ነገር ዝዛረብ ኣሎ። ንኽምርምር እንታይ ይበሃል? ሕጂ ክሰማዕ ኣለካ። ሕጂ ሞት ስዒሩ መጺኡ። ንሞት ስዒሩ እንዳዓረገ ከሎ ዝተዛረቦም ብጣዕሚ ኣገዳሲ መልእኽቲ እዩ ማለት እዩ። ካብኡ ዝዓቢ ኣገዳሲ መልእኽቲ የለን። ናይ መጨረሽታ ኣገዳሲ ዝበሃል ካልኦት እውን ክስምዑ ዘለዎም ኣለዉ። ኤግዛምፕል በዓል ጳውሎስ ክኸዱ ከለዉ ጢሞቴዎስ ክጽሕፍ ከሎ መጨረሻ እንታይ ኢሉ? በቃ ኣነ ኩሉ ገይረ፣ ስለዚ ወደይ ኢሉ ዝመኸሮ ኣሎ። እሱ ኸዓ ክንሰምዖ ኣለና ከይድና። ምኽንያቱ ኩሉ ዝሰርሖ፣ ኩሉ ዝዓየዮ ሓደ ረኣያ እዩ ማለት እዩ። ኣርኣያ ማለት እዩ። ሕጂ ናብዚ ደሓን ንመለስ፣ ኣብኡ ከይዘርና። ናይ የሱስ ክርስቶስ ቀንዲ ክስማዕ ዝገብሮ እንታይ እዩ? ንሞት ስለ ዝሰዓረ እዩ። ንሞት ስዒሩ ዝመጸ ናይ ግድን ኢኻ ትሰምዖ። ሕጂ ንሕና ከም ኣመንቲ ከማን እታ ቀዳመይቲ መልእኽቲ ድሕሪ ሞቱ ምስ ተንስአስ እንታይ እዩ ኢሉ ኢልናስ ክንሓስቦ ዘለና። ሞይቱ ተባሂሉ ምስ ተንስአ ክዓርግ ከሎ ዝተዛረቦ ዘረባስ ኣገዳሲ ናይ ህይወትና ሰንተር እዩ። ናይ ህይወትና እንታይ ዝበሃል ክንገብሮ ንኽእል ኢና ማለት እዩ። ብድሕሪኡ ዘሎ ህይወት ዝፈልጦ ንሱ እዩ። ብድሕሪኡ ዘሎ ርእይዎ ዝመጸ ከምቲ ኣብ ዮሃንስ ዝብሎ ንኣቦ ዝረኣየ የለን፣ እቲ ኣብ ሕቑፊ ኣቦኡ ዘሎ ግን ኣግህዶ ዝብል እሱ ጥራይ። ሕጂ ብጣዕሚ ኣገዳሲ እዩ እዚ ማለት። ኣብዚ እንታይ ኢሉ መሲልኩም? ካብ 8 እንድሕር ኣሚና ምዕራፍ 1 8 ኢና ዘለና። መንፈስ ቅዱስ ናባኹም ምስ ዝወርድ ግን ሓይሊ ክትቅበሉ ኣብ የሩሳሌም ኣብ ኩሉ ይሁዳን ኣብ ሰማርያን ክሳብ ወሰን ምድሪ ምስክር ክትኮኑ ኢኹም። ይዓርግ ግዜ ኣሎ። እዚ ምስ በለ ድማ እናረኣይዎ ራእየ። ኩላ እዚኣ ዶክትሪን እያ በቃ። ዶክትሪን ናይ ህይወት እያ። እንታይ ኢሉ? እናረኣይዎ ዓረገ። ካብ ኣዒንቶም ከኣ ደበና ተቐበለቶ። ካብ ኣዒንቶም ከኣ ደበና ተቐበለቶ። ንሱ ክዓርግ ከሎ ንሳቶም ናብ ሰማይ ገጾም ክጥምቱ ከለዉ ይጥምቱ ኣለዉ። ዋይ፣ ኣታ ከመይ ዝበለ እዩ እዚ? ብሓቂ እንድሕር መጽያ ሞት ስዒሩ በቃ ሰላም ንዓኹም ዝብል። እዚ ክንብሎ ጸናሕና ኩሉ ሰናይ የተንስእ ገለ ኩሉ እኳ እዩ ገይሩ። ኩሉ በቃ ንሕና ከማንሲ ምሳና ከም ስጋ ምሳና ከይተመላለሰ ከሎ ዝኾነ ነገር ተገይሩስ ትግረም። ፏ፣ እዝስ ገለ ትብል። ምስኦም ኮይኑ ግን ብዙሕ ነገራት ዝገበረ እሞ ኸዓ ከም ተስፍኡ ከምታ ቃሉ ነቲ ተስፍኡ ከይጸልመተ መጺኡ ተኣኪቦም ከሎ ሰላም ንዓኹም ዝበሎም ኣብ ፍርሒ ከለዎ ማለት እዩ። መሊሱ እንታይ ክኸውን ከም ዘለዎ ክነግሮም ከሎ፣ እንታይ ህይወት ምኻድ ምስኡ እምበር ሓሽ ከምዚ ዝብሉ ዘለዉ ኣነ ክሓስቦ ከለኹ ምስኡ ምኻድ እዩ። እዚኣ እዋይ፣ እዋይ፣ እዋይ። መን ኣገላጊሎም ግን? መን ኣገላጊሎም? መላእኽቲ መጺኦም ኣገላጊሎም። ንሱ ክዓርግ ከሎ ንሳቶም ከኣ ናብ ሰማይ ገጾም ክጥምቱ ከለዉ፣ እንሆ ጻዕዳ ክዳውንቲ ተኸድኑ ክልተ ሰብኡት ኣብ ጥቕኦም ደው ኢሎም ነበሩ እሞ፣ "ሄይ፣ ሄይ፣ ሄይ፣ ሰብ ገሊላ፣ ኣበይ ክትከዱ ኣለኩም ዕዮ? ኣበይ ናበይ?" እሱ እዩ ሕጂ ናትና። ኣብዚ ሕጂ እንታይ ኢላ ዛይድ ክትብል ጸኒሓ? "የሱስ መንፈስ ኣለኝ፣ የሱስ መንፈስ ኣለኝ።" ግን ኣብዚ ጠጠው ኣይትበል። ናይ የሱስ መንፈስ ኣለና ብርግጽ። ሕጂ ከምኡ እዩ፣ ዳርጋ ኣማኒ ከምኡ እዩ፣ ኩላህና ኣመንቲ ከምኡ እዩ። ምኽንያቱ ብጣዕሚ ፍቕሪ ኣምላኽ ብርትዐካ፣ ናይ ኣምላኽ ነገር ብፍላይ ተኣምራት ክትርኢ ከለኻ፣ ገለ ነገራት ክኸውን ከሎ ገለ ኣብኡ ክትስወር ክትጽሊ ከለኻ፣ ብፍላይ ሓደ ተዛራባይ ወንጌላዊ ወዲ ሬይ ኮምፎርት ዝብልዎ እንታይ ኢሉ ዝዛረብ፣ ክርስትያናት ኣምልኾ የብዝሑ ኮይኖም ኢሉ። ፍቕሪ ክኸውን ይኽእል እዩ ርግጽ፣ ግን እንታይ ኢሉ ኣምልኾ እዩ እኳ ንባዕሉስ ከምዚ ኢሎም ክሪኦ ከሎ ነዚ በቃ ክኸይድ ክዓርግ ከሎ፣ ዋይ፣ ሰማይ ክቕበሎ ከሎ፣ ክሪኦ ከሎ፣ ከምኡ ኢሉ ኸዓ ክመጽእ ኢሎ። ዶክትሪን እዚኣ እኳ ኢለኩም እዩ። ከማይ ኢሉ ክመጽእ ኸዓ ሽዑ ኢሉ። ከመይ ኢሉ? ሽዑ እንታይ ኢሎሞ? እቶም መላእኽቲ እንታይ ኢሎሞ? ሰብ ገሊላ ኢሉ። ስለምንታይ ናብ ሰማይ እናጠመትኩም ደው ኢልኩም ዘለኹም? እዚ ካባኻትኩም ናብ ሰማይ ዝዓርግ የሱስ ከምቲ ናብ ሰማይ ክዓርግ ከሎ ዝረኣኹሞ ከምኡ ገይሩ ኸኣ ክመጽእ እዩ በሎም። ሽዑ ደብረ ዘይት ካብ ዝበሃል ንየሩሳሌም ከኣ መንገዲ ሰንበት ዝኣክል ካብ ዝቐርቡ ከረን ናብ የሩሳሌም ተመልሱ። ምስ ኣተዉ ኸኣ ናብታ ደርቢ ደየቡ። ኣማራጺ የለን፣ ናብ ደርቢ ምድያብ እያ ሕጂ። ምኽንያቱ ዝበሎ ይገብሮ እዩ። ናብታ ደርቢ ደይቦም ሽዑ ምዕራፍ 2 ይመጽእ ማለት እዩ። ኣብኣ ደይቦም በቃ ጎይታ ነቲ ዝበልካዮ ቃልካ ፈጽሞ። ተስፋ ኣቦ ስደዶ ክንምስክር ገለ ገለ ወይ ከኣ ሓይሊ ሃበና እንዳበሉ ጸኒሖም። ምዕራፍ 2 ኸኣ ከምቲ ቃል ኣምላኽ ኣብ መበል 50 መዓልቲ ኸኣ 50 መዓልቲ፣ 50 መዓልቲ ዘይተጻሕፈ ክነግረኩም፣ ዘይተጻሕፈ እዩ ግን ከዕልሉ ወይ ከኣ ገለ ሰበኽቲ ክዛረቡ ከሎ ኣብ መበል 40 ክላስ ኢሎም እዮም ኢሉ ዝተመለሰ ሰብስ ከመይ ታታዮም እዚኦም ክሳብ ሕጂ 40 መዓልቲ ተጸብዩ ወይ 49 መዓልቲ ተጸብዩ። ሕጂ ከምኡ ተገይሩ ኣይኮንኩን ንብል ኣለኹ። ከምኡ ተገይሩ ኣይኮንኩን ንብል ኣለኹ። ግን ብህይወት ተሪእናዮ ግን ከምኡ እዩ። ኣብ ህይወትና ተሪእናዮ ብዙሕ ነገር ከምዚ ትጽበዮ ትሓስቦ ከይከውን ይኽእል እዩ። በቃ ብሓሳብካ ክላእ ከምዚ እንዲ፣ ከምዚ እንዲ፣ ከምዚ እንዲ። ሓደ መዓልቲ ግን ይኸውን እዩ ማለት እዩ። ሓደ መዓልቲ ግን ነቲ ዝበሎ ይፍጽሞ እዩ። ብናይ መንፈስ ቅዱስ ጥራይ ንጠምቶ። ከምቲ ቃል ኣምላኽ ዝብሎ ማለት ኣብ ህይወትና ኣይኮነን ሎም መዓልቲ ኦኬ ጥራይ ጽባሕ ኸኣ ሎም መዓልቲ ኣይኮነን ጽባሕ ኣይኮነን ትደግም ንጽባሒቱ። በዚ ትፍትን፣ በዚ ትፍትን፣ በዚ ትዛረብ፣ በዚ ትዛረብ። ብኣፍካ ተሓይዛ ብምልክት ትዛረብ። ኢየሱስ ተሰቒሉ ሞይቱ ትብሎ በቃ። ብኹሉ ተተሓዝካ እንታይ ትገብር? ክኸውን እዩ ማለት እዩ። ኢየሱስ ጎይታ እዩ። ስለዚ እንታይ ደረደና? ናብቲ እንታይ ዝበሃል ጥራይ ንጠምት። ኢየሱስ ክርስቶስ ናብቲ ዝዓረገሉ ጥራይ ንጠምት። ብፍላይ ሕጂ ኣብዚ እዋን እዚ ብዙሕ ዘረባታት ኣሎ። እስራኤል ተወዲኣ፣ ኢየሩሳሌም ከተማ ኮይና፣ ኲናት፣ ውግእ፣ ገለ ገለ ኣሎ። ኩነታት ክትሰምዕ ከለኻ ገለ እንታይ ኢልና ኢና ንጽሊ? ብዛዕባ ፍልስጤም እንታይ ዋላ ሓንቲ ኣነ ከማን ምርዳእ የብለይን። ዋላ ሓንቲ እዚ ዝብል ምርዳእ የብለይን። ንሳባ ኩሉ ግዜ ከምኡ ትብል። ብዛዕባ ኢየሩሳሌም ብዛዕባ እንታይ ኢልካ ትጽሊ? ኦኬ፣ ስለ ኢየሩሳሌም ሰላማ ድለዩ ዝብል ጽሑፍ ኣሎ። ሰላማ ትደሊ፣ ግን ሞት፣ ጥፍኣት ገለ ኣሎ። መጨረሽታ ከምዚ ከምዚ ብዙሕ ከነምጽእ ንኽእል ኢና፣ ደሓን ከይገፍሐና። ግን እንታይ ደረደአና? ቃል ኣምላኽ ከም ዝብሎ ንሕና እንድሕር ነቒሕና ናዝሬት እንድሕር ሓሲብናዮ፣ ካብ ናዝሬት ጽቡቕ ዝወጽእ የለን ኢልና እንድሕር ሓሲብካዮ፣ ናዝሬት ወላ ሓንቲ የብላን ዝረአ ብሓቂ እንድሕር መጺኡ። ብዙሕ እዋን ከምኡ ስለ ዝኾነ ኢና፣ ከምኡ ስለ ንሓስብ ኢና እኮ። ንሕና ስደተኛታት ስለ ዝኾነ፣ ንሕና ከምዚ ገለ መለ። እዚ እዩ ስብከት ናይ ሰይጣን። ቋንቋ ስለ ዝሓጽረና፣ በዓል ፔኒኤል ክትርጉም ኣለና ኢና በቃ፣ ክብሪ ንኣምላኽ። ዛረብ ኢና በቃ። ምሽ ዶ? ኸላስ ክትርጉም ኢኺ ሬብካ። ፕሬስ ጋድ። ቫይረስ ኩሉ ክትርጉም ይኽእል እዩ። ብኹሉ ክንዛረብ ኢና። ግን ዘገርም ነገር ምድሓን ክኸውን እዩ ማለት እዩ ሽዑ። ስለዚ እንታይ ደረደአና? ክውድእ ክጥቕልል ኣብቲ ዝዓረገ ክርስቶስ ኣብኡ ግዜና ኣይነሕልፍ። እቲ ዝተለኣኽናዮ ሓሲብና ምኻድ ጥራይ። ጎይታ ክኸይድ ከሎ ዝተዛረበ ኣሎ። ሓይሊ ክትቅበሉ ኢኹም፣ ኪዱ ሽዑ መሰኻኽሪ ክትኮኑ ኢኹም። እምበር ኩሉ ግዜ ነቲ ዝዓርግ ጥራይ ወይ ነቲ ዘገርም እዩ እኳ የሱስ። ወንጌል፣ ራእይ ዮሃንስ ክዛረብ ከሎ ዘገርም እዩ። ኣነ ንባዕለይ ክትጽሊ ከሎ ሓንሳእ ይግረም እየ። ብሓቂ ክዛረብ ተኾይኑ ብጣዕሚ ትግረም። በቃ እንታይ እዩ ዝበለ እዩ። ብዛዕባ ምድሓን ክሓስብ ከለኹ ንባዕለይ ብጣዕሚ ይግረም። ይድነቕ ነይረ ትማሊ ሕጂ ንባዕለይ። ኣታ ከመይ፣ እታ ከመይ ኢልና ንሕና ኣይሁዳውያን ኣይደሓኑን። ኣይሁዳውያን ጠፍኡ ኣለዉ እኮ። ብዙሓት ምሁራት ጠፍኡ ኣለዉ። መንገዲ ጠፊእዎም። በቃ ገለ መለ ገለ። ንስኻ ግን ዋላ ሓንቲ በቃ ምንም ሰብ ኖርማል ኮለኻ ናይ ዘለኣለም ህይወት ኣለ። በቃ ውሉድ ኣምላኽ ኮንካ። ዋላ ብዛዕባ ሲኦል ጥራይ እውን ኣይኮነን። ካልእ መንግስቲ ኢኻ በቃ። ካልእ ኒው ጀነሬሽን ኢኻ። ወይ ከኣ ኒው ገለ ሓድሽ ህይወት ዘለካ። ናይ የሱስ ክርስቶስ መንፈስ ዘለካ። ቀሊል እኮ ኣይኮን። ናይ የሱስ መንፈስ ኣለኒ። ዋ፣ ናይ የሱስ መንፈስ ኣለኒ። ንክርስቶስ ዘተንስኦ መንፈስ ኣበይ ኣሎ? ዋ፣ እዚ ቃል እዚ እኮ ቃላት ጥራይ ኣይኮነን። ንክርስቶስ ካብ ሙታት ዘተንስኦ መንፈስ ኣበይ ሓዲሩ ኣሎ? ፕሬዝ ጋድ። ነመስግን በቃ የሱስ ጎይታ እናመስገና እስኪ። ክብሪ ንኣምላኽ ይኹን። ሃሌሉያ። Thank you Jesus። ሃሌሉያ። Thank you Jesus። ነመስግኖ እስኪ ንኣምላኽ። ሃሌሉያ። ሃሌሉያ። Thank you Jesus። Thank you Jesus። ጨናና ዝለወጦ ሃሌሉያ። ህይወትና ዝለወጦ ሃሌሉያ። ጣዕምና ዝለወጦ ሃሌሉያ። Thank you Jesus። ሃሌሉያ። Thank you Jesus። ሃሌሉያ። ኣዚና ነመስግነካ ኣለና። ሃሌሉያ። ብሓቂ መልእኽቲ ከም ዘለና ተረዲእና ኣሎ። ሃሌሉያ። ንስኻ እሙን ኢኻ። ሃሌሉያ። ካብቲ ንሕና እንሓስቦ ኣዕዚዝካ እትገብር ኣምላኽ ኢኻ። ሃሌሉያ። ናይ እምነት መንፈስ ይእተወና ሕጂ እውን። ብሽም የሱስ ክርስቶስ ናይ እምነት መንፈስ ይእተወና በኢየሱስ ስም። ንኽእላ ናይ ዝብል ናይ ካሌብ መንፈስ።